ሰላም ሰላም ተኸታተልተይ፣ ከመይ ኣለኹም? ኣነ እግዚኣብሔር ዝተመስገነ ይኹን ዳሕና እየ። ኣብ ናይ ለማዓንቲ መደበይ ናይ ጓል ኣንስተይቲ ብልዕቲ ምልሓስን ሳዕቤኑን ብዝብል ኣርእስቲ መደብ ሒዘልኩም መፅእ ኣለኹ። መደብና ላይክ ብምግባር ጀምርዎ። ነዚ ቻነል ሓደሽቲ ዝኾንኩም ሰባት ላይክ፣ ሼር፣ ሰብስክራይብ ብምግባር ናይ ቻነልና ስድራ ንክትኮኑ ብክብሪ ይሓትት። ናብ መደበይ ክኣቱ እንከለኹ፣ ኣብዝሓ ግዘ ጾታዊ ርክብ ኣብ ናትና ማሕበረሰብ እቲ ወዲ ብላዕሊ እዛ ጓል ኣንስተይቲ ብታሕቲ ኮይና ዝግበር እዩ። ተቐይሩ እንተልና ነታ ጓል ኣንስተይቲ ብላዕሊ ጌርና እንገብሮ እዩ። ኣብዝሓ እንዳተለመደ ዝመፀ ዶጊ ስታይል ንብሎ ፖዚሽን እውን ኣሎ። ሕዚ ሕዚ እንዳተለመደን ፖፑላር እንዳኾነን ዝመፀ ነገር እንታይ እዩ? ንናይታ ጓል ኣንስተይቲ ብልዕቲ ብመልሓስካ ብምንኽኻእ ካብ ብመትሎኻ ዝግበር ጾታዊ ርክብ ብዝበለፀ ነታ ጓል ኣንስተይቲ ናብ ናይ ጾታዊ ርክብ ዕግበት ከም ተብፅሓ ዝፍለጥ እዩ። ምኽንያቱ እንታይ እዩ? መልሓስ ካብ ብልዕቲ ዝሓሸ ናይ ምሕርፋፍ ጠባይን ሙቐትን ስለ ዘለዎ እዩ። ብተወሳኺ እውን መልሓስና ራሕሲ ስለ ዝረክብ ዝበለፀ ተመራፂ ይገብሮ እዩ። ኮይኑ ግን ብኸመይ እዩ ክግበር ዘለዎ ዝብል ቀፂልና ክንሪኦ ኢና። ኣነ ኣብዚ ቪድዮ ግበሩ ኣይትግበሩ ኢለ ክመኽረኩም ኣይኽእልን። ኮይኑ ግን ብመልሓስኩም ኣብ ትገብርሉ እዋን ክትገብርዎም ዝግባእ ሴፍቲ ሜትሪክስ ክንርኢ ኢና። እዚ ማለት ክትገብርዎ ዝግባእ ጥንቃቐታት ክንርኢ ኢና። ኣብ ፈለማ ብዛዕባ ናይ መልሓስ ርክብ ክንርኢ ከለና፣ ናይ መልሓስ ርክብ ወይ ከዓ ኦራል ሴክስ ኢልና ንፅውዖ ብመልሓስን ብከንፈርን ክኾን ዝኽእል እዩ። ንናይታ ጓል ኣንስተይቲ ብልዕቲ ናይቲ ላዕለዋይ ፓርት ወይ ከዓ ክሊቶሪ ፓርት ኢልና ንፅውዖ ብመልሓስካ ብምንኽኻእ እታ ጓል ኣንስተይቲ ሪኣቶን ዘይትፈልጥ ናይ ዕግበት ፀግዒ ንኽተብፅሓ ምግባር እዩ። ካብ መልሓስና ብተወሳኺ ካብ ኣፍና ዝወፅእ ዝሞቐ ኣየር ኣብ ውሽጢ ብልዕታ ንጾታዊ ርክብ ዘዳልዋ ቅብኣት ንኽምንጨው ዝገብር እዩ። ካብዚ እንታይ ኢኹም ትርድኡ? ብመልሓስ ዝግበር ጾታዊ ርክብ ዝበለጸ ዝገብሮ እንታይ እዩ? መልሓስና ካብ ብልዕትና ብዝሓሸ መልክዕ ናይ ምሕርፋፍ ባህሪ ስለ ዘለዎን ካብ ኣፍና ዝወፅእ ኣየር ኣብ ብልዕታ ሙቐት ብምፍጣር ኣብ ውሽጣ ዝምንጨው ናይ ጾታዊ ርክብ ቅብኣት ኢልና ንጽውዖ ኣብ ውሽጢ ብልዕታ ዝርከብ ቅብኣት፣ እዚ ቅብኣት ተመንጭዩ ኣሎ ማለት ከዓ ዝበለጸ ጾታዊ ርክብ ንክትገብር ስለ ዝሕግዛ እዩ። ንሕና ሓበሻ ቅድሚ ጾታዊ ርክብ ምስዕዓም ከም ፎርፕሌይ ንጥቀመሉ ኢና። ፎርፕሌይ ማለት እንታይ ማለት እዩ? ቅድሚ ጾታዊ ርክብ ዝግበር ናይ ምስዕዓም ክኾን ይኽእል፣ ናይ ምጭዋት ክኾን ይኽእል፣ ምልፋዕ እውን ክኾን ይኽእል። እዚ ፎርፕሌይ ኢልና ንጽውዖ እዩ። ኣብ ፈረንጂ ክንርኢ ከለና ድማ ብመልሓስ ንብልዕታ ምልሓስ ከም ፎርፕሌይ ይቆጽርዎ እዮም። ድሕሪ እዚ እዮም ናብ ጾታዊ ርክብ ዝኣትዉ። ስለዝኾነ እውን ኣብዚ ግዘ ኣብ 2 ደቂቕ ኣብ ዘይመልአ ጓል ኣንስተይቲ ናብ ዕግበት ጸግዒ ከብጽሕዋ ዝሕግዞም እዩ። ስለዝኾነ እዚ ዓይነት ርክብ ልምዲ እንተሃሊኩም እታ ጓል ኣንስተይቲ ብልዕታ እቲ ወዲ እውን ናይ መትሎኹም ጽሬት ብደንቢ ምሕላው ብጣዕሚ ኣገዳሲ ነገር እዩ። ነዚ ኢለ ብናይ ኣፍ ርክብ ወይ ከዓ ኦራል ሴክስ ኢልና ንጽውዖ ዝመጽእ ሕማማት ክንርኢ ኢና። እቲ ቀዳማይ HPV ዝበሃል እዩ። HPV ማለት ሂዩማን ፓፒሎማ ቫይረስ እዩ። እዚ ቫይረስ እዚ ብጣዕሚ ሓደገኛን ንጥዕናን ኣስጋኢ ዝኾነ እዩ። እስካብ ካንሰር ክልወጥ ዝኽእል ቫይረስ እዩ። HPV ቫይረስ ናብ ሰውነት ኣትዩ ኣሎ ማለት ካብ ማህፀን ሓሊፉ እስካብ ውሽጢ ብምእታው ኣብ ኩሊት ከባቢ ንዘለዉ ኦርጋናት ፌል ክገብር ዝኽእል ቫይረስ እዩ። ንኻልኦት ካንሰራት እውን ከም መልዐሊ ኮይኑ ዝሕግዝ ዓይነት ካንሰር እዩ። እዚ ቫይረስ ማህፀን ንዘለወን ደቂ ኣንስትዮ ጥራሕ ዘይኮነስ ካብታ ጓል ኣንስተይቲ ናብ መትሎ ቀጥታ ብምእታው ኣብቲ ናይ ወዲ መትሎ ጫፍ ጸገም ከምጽእ ዝኽእል ቫይረስ እዩ። ቀጺሉ እውን ምስ ካሊእ ጓል ኣንስተይቲ ርክብ ኣብ ዝፍጽመሉ እዋን ዝመሓላለፍ ቫይረስ እዩ። ካብ HIV ንላዕሊ ብጣዕሚ ዴንጀረስ ዝኾነ ቫይረስ እዩ እዚ HPV ኢልና ንጽውዖ ቫይረስ። እዚ ቫይረስ እዚ ኣብ ሓደ ሓደ ሰባት ምንም ምልክት ከየርአየ ክነብር ይኽእል እዩ። ኣብ ኣሜሪካ ሓደ ጽንዓት ከም ዘርእዮ 50%ን ልዕሊኡን ዝኾኑ ሰባት ምስ ኣፍን ጎረሮን ዝተተሓዘ ካንሰር ሕዞም በዚ ቫይረስ ዝመጸ ከም ዝኾነ እቲ ጽንዓት ይሕብር። ነዚ ቫይረስ ክነጠቓልሎ ተለና እንታይ እዩ? HPV ቫይረስ ንብሎ ብጣዕሚ ዳንጀረስ ዝኾነ ቫይረስ እዩ። ንማህፀን፣ ንኩሊት፣ ኣብ ኩሊት ከባቢ ንዘለዉ ኦርጋናት ነዚኦም ኩሎም ከጥቅዕ ዝኽእል ቫይረስ እዩ። ኮይኑ ግን ማህፀን ንዘለዋ ጓል ኣንስተይቲ ጥራሕ ዘይኮነስ ንደቂ ተባዕትዮ እውን ኣብ መትልኦም ጫፍ ጸገም ከሕድረሎም ዝኽእል ቫይረስ እዩ። ኣብዚ ሓሊፉ እውን ኣብቲ ናይ ኣሜሪካ ዝተገበረ ሓደ ጽንዓት ዝሕብሮ ኣብ ጎረሮን ኣብ ኣፍን ከባቢ ንዝፍጠር ካንሰር እቲ ዋና ሳዕቤን ኮይኑ ዝርከብ ኣብ ኣሜሪካ እንታይ እዩ? እዚ HPV ኢልና ንጽውዖ ቫይረስ እዩ። እቲ ካልኣይ ንሪኦ ሕማም እንታይ እዩ? ሄርፕስ ዝበሃል ናይ ሴክሹዋል ትራንስሚትድ ዲዚዝ እዩ። ሴክሹዋል ትራንስሚትድ ዲዚዝ STD ኢልና ንጽውዖም እዮም። እዞም STD ማለት እንታይ ማለት እዩ? ብጾታዊ ርክብ ዝመሓላለፉ ሕማማት እዮም። እቲ ዓይነት ሀርፕስ ኣለዉ። እቲ ቀዳማይ ኮልድ ሶርስ ኢልና ንጽውዖ፣ እቲ ካልኣይ ዴንታል ሀርፕስ ኢልና ንጽውዖም ሕማማት። ነዞም ክልተ ሕማማት ዘጋልጸና እንታይ እዩ? ኦራል ሴክስ ወይ ድማ ብመልሓስ ብኣፍ ዝግበር ሴክስ ነዞም ክልተ ሕማማት ከጋልጸና ዝኽእል እዩ። ሀርፕስ ኢልና ንጽውዖ ቫይረስ ኣብ ኣፍንጫናን ኣብ ኣፍናን ከባቢ ንዝርከቡ ቦታታት ብምቑሳል ኣብ ገጽና ከባቢ ዲስኦርደር ዘምጽእ እዩ። እዚ ማለት እንታይ ማለት እዩ? ናይ ገጽና ተፈጥሮኣዊ ቅርጺ ዘበላሹ ዓይነት ሕማም እዩ ሀርፕስ ዝበሃል ሕማም። ምትንፋስ እስካብ ዝኣብየና እውን ኣፍንጫና ክቆስል ዝኽእለሉ ዕድል ኣሎ። ስለ ዝኾነ ብመልሓስና ርክብ ኣብ ንገብረሉ እዋን ነዚ ሕማም ዝተጋለጽና ሰባት ምዃንና ክንፈልጥ ኣለና። እቲ ሳልሳይ ንሪኦ ሕማም እንታይ እዩ? ጎኖርያ ዝበሃል ሕማም እዩ። ብጣዕሚ መፍርሒ ዝኾነ ናይ ጾታዊ ርክብ ሕማም እዩ። ካብዚ ብተወሳኺ ሄፓታይተስ ቢን ሲን የትሕዘና እዩ። ናይ ጸሊም ከብዲ ሕማም እውን ዓዲግና ክንምለስ ንኽእል ኢና። እዚ እንታይ ማለት እዩ? ጎኖርያ ዝበሃል ናይ STD ሕማም፣ ሄፓታይተስ ቢን ሲን ዝተባህለ ሕማም፣ ከምኡ እውን ናይ ጸሊም ከብዲ ሕማም ክነምጽእ ንኽእል ኢና ካብታ ጓል ኣንስተይቲ። እንታይ ተጌርና? ብመልሓስና ርክብ ክንገብር ተለና ወይ ድማ ኦራል ሴክስ ዝበሃል ነገር ኣብ ንለምደሉ እዋን ነዚ ዓይነት ሕማማት ንጋለጸሉ ዕድል ስፍሕ ዝበለ እዩ። እዚ ናይ ጾታዊ ርክብ ሕማም ከመይ ከም ዝመሓላለፍ ክንርኢ ኢና። ፈለማ እታ ጓል ኣንስተይቲ ምስ ካሊእ ወዲ ርክብ ኣብ ትገብረሉ እዋን ኣብ ብልዕታ ዝቐሪ ናይ ወዲ ዘርኢ ፍረ ኣሎ። እዚ ዘርኢ ፍረ ጎኖርያ ዝሓዘ ስፐርም ሴል እንተኾይኑ ወይ ድማ ጎኖርያ ዝሓዘ ናይ ወዲ ዘርኢ ፍረ እንተኾይኑ ኣብታ ጓል ኣንስተይቲ ብልዕቲ ኣትዩ ብምጽናሕ ንዝተወሰነ እዋን ኣብ ውሽጣ ጸኒሑ ዲቨሎፕ ብምግባር ወይ ድማ ኣብ ውሽጣ ምስ ጠንከረ ምስ ካሊእ ወዲ ጾታዊ ርክብ ክትገብር ከላ፣ ማለት እውን ብመልሓሱ ርክብ ክገብራ እንከሎ ናብኡ ቀጥታ ዝመሓላለፈሉ ዕድል ሰፊሕ እዩ። ስለ ዝኾነ ብዘይ ምንም ናይ ብልዕቲ ምስ መትሎ ዝግበር ጾታዊ ርክብ ብመልሓስና ጥራሕ ንብልዕታ ብምንካእና ቀዲምና ንዝረኣናየን ሕማማት ንጋለጸሉ ዕድል ሰፊሕ እዩ። ዘን ሕማማት ዝረኣናየን እንታይ እየን? ናይ ጸሊም ከብዲ ሕማም፣ ንናይ ጎኖርያ ሕማም፣ HPV ኢልና ዝረኣናዮ ቫይረስ ሕማም፣ ሀርፕስ ኢልና ዝረኣናዮም ሕማማት፣ ነዚኦም ኩሎም ሕማማት ንጋለጸሉ ዕድል ብጣዕሚ ሰፊሕ እዩ። ኦራል ሴክስ ፈጺምኩም ኣለኹም ማለት ዘን ሕማማት ዓዲግኩም ሸሚትኩም ትመጽሉ ዕድል ስፍሕ ዝበለ ከም ዝኾነ ክንፈልጥ ይግባእ። እቲ ካሊእ ንሪኦ HIV ዝበሃል ሕማም እዩ። HIV ኣብዝሓ ግዘ ብንትታፍ ኣይመሓላለፍን ዝብል ነገር ተማሂርና ክኾን ይኽእል እዩ። ኮይኑ ግን ብመልሓስ ዝግበር ጾታዊ ርክብ ኦራል ሴክስ ኢልና ንጽውዖ ንውሕ ንዝበለ ግዘ ኦራል ሴክስ ክንገብር ከለና ምስታ ጓል ኣንስተይቲ ኣብ ሓንቲ ለይቲ ክኾን ይኽእል፣ ንውሕ ንዝበለ ግዘ ኦራል ሴክስ ብኣፍካ ብመልሓስካ ርክብ ክትገብር ከለኻ ዋላ እኳ ጸቢብ ዕድል ይኹን HIV ቫይረስ ክመሓላለፍ ዝኽእለሉ ዕድል ኣሎ እዩ። ስለ ዝኾነ ከመይ ጌርና ኢና ናይ ኦራል ሴክስ ወይ ከዓ ብመልሓስና ክንጥቀም ንኽእል እንተልኩም፣ ሓደ ሰብ ቅድሚ ኦራል ሴክስ ምግባሩ ንኣብነት ኣብ መንጎ ፍቑራት ወይ ከዓ ብጣዕሚ ዝተኣማመኑ ካፕልስ ተዝኾን ይምረጽ፣ ወይ ከዓ ብጣዕሚ ዝተኣማመኑ ሰባት ተዝኾኑ ይምረጹ። እዘን ኣብ ላዕሊ ዝረኣናየን ብጾታዊ ርክብ ዝመሓላለፉ ሕማማት STD ኢልና ዝረኣናዮም ሕማማት ኣፍቃሪትካ ከም ዘይብላ ምስ ኣረጋገጽካ ተዝኾን ዝበለጸ ተመራጺ ይገብሮ። ብተወሳኺ እውን ካብዚ ፍልይ ዝበለ ሓሳብ እንታይ እዩ? እቲ ወዲ እውን ምንም ዓይነት ምስ ጉሮሮ ዝተተሓዘ ኢንፌክሽን ጸገም ከም ዘይብሉ ዝተረጋገጸ ክኸውን ኣለዎ። ጓል ኣንስተይቲ እውን ብተመሳሳሊ ካብ ወርሓዊ ጽግያት ግዘ ናጻ ክትከውን ክትክእል ኣለዋ። ነዚ ነገር እዚ ንምፍጻም ኦራል ሴክስ ብመልሓስ ዝግበር ሴክስ ቅድሚ ምግባርኩም ነዘን ነገራት ቸክ ክትገብርዎን ኣለኩም። ተተኻኢሉ ክልተ ዝተኣማመኑ ሰባት ኦራል ሴክስ ተዝገብሩ ይምረጽ። እቲ ወዲ ምንም ዓይነት ናይ ጉሮሮ ኢንፌክሽን ከም ዘይብሉ ዝተረጋገጸ ተዝኾኑ ይምረጽ። እታ ጓል ኣንስተይቲ እውን ካብ ወርሓዊ ጽግያት ግዘ ነጻ ዝኾነት ከም ዝኾነት ምስ ኣረጋገጽኩም ኦራል ሴክስ ተዝገብሩ ዝሓሸ ይኸውን። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። የቐንየለይ።